ሻሎም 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 ቤተሰብ እግዚአብሔር አምላክ ሰላም ጸጋናይ ክርስቶስ መስኩልኩም አና ሀሁም ሰላህ አዲኔ እዚ ዝበለጸ ቃል ንዝበለጸ መዓልት ንካፈለሉ ፕሮግራም ናዩ ሎም ድማ ነዚ መዓልት ዝኸውን ናይ ኃይል ቃል ናይ በረኸት ቃል ናይ ተስፋ ቃል ናይ ጸጋ ቃል ክንካፈሊና ሃሌሉያ ሎሚ እንካፈሎ ቃል ከም ዝብል ናይ አምላኽ ዓይነት እምነት ዝብል እዩ God kind of faith ሃሌሉያ ናይ አምላኽ ዓይነት እምነት ዋው መጽሐፍ ቅዱስ ከም ዝብል ማርቆስ 11:22 ኢየሱስ ድማ መለሰ በሎሙን በአምላኽ እመኑ እዛ በአምላኽ እመኑ ትብል ደላ ቃል አብትካል ትራንስሌሽን እንደሐርከድና ሪናያ ናይ እግዚአብሔር ዓይነት እምነት ይሃልኩም ያትብል ኢየሱስ ንዘላለም ጎይታዩ እዛ በአምላኽ እመኑ ትብል ደላ ናይ እግዚአብሔር ዓይነት እምነት ይሃልኩም God kind of faith ይሃልኩም ሪኹም አሕዋት ዳግም ዝተወለድና በቲ ካብ ናይ እግዚአብሔር ቃል ተቀበልናዮ እምነት እዩ ነብስ ወከፍና ድማ አብውሽጥና እዛ ናይ አምላኽ ዓይነት እምነት አላትና ናይ እግዚአብሔር እምነት ተኻፊልና ኢና መጽሐፍ ቅዱስ ክዛረብ ከሎ አብ ሮሜ ምዕራፍ 12 ኸም ኢሉሎ ምዕራፍ 12:3 ከምቲ አምላኽ ነብስ ወከፍ ዝዓደሎ መስፈር እምነት ይሎሎ መስፈር እምነት ይሎሎ ነብስ ወከፍና ካብ እግዚአብሔር ዝተቀበልናዮ መስፈር እምነት አለና ሜጀር ፌዝ አለና አስተውዒልኩም አሕዋት ሓዙኒ እዛ ናይ አምላኽ ዓይነት እምነት አሰራርሓ ከመዩ እዛ ናይ አምላኽ ዓይነት እምነት በኸመይ ዓይነት መንገዲ አትግለጽ በኸመይ ዓይነት መንገዲ አትሰርሕ መጽሐፍ ቅዱስ ከምዚ ይብለና አብ ሮሜ ምዕራፍ 4 ጥቕሲ 17 ተዳሪኹሞ ከምቲ አብ ብዙሓት አሕዛብ ጌረካ ኣለኹ ዝብል ጽሑፍ ዘሎ አብ ቅድሚ እቲ ዝኣመኖ ንምውታት ዘተንስኦም ነቲ ዘየለውን ከም ህሉ ገይሩ ዝጽውዕ አምላኽ እዛ ናይ እግዚአብሔር ዓይነት እምነት ነቲ ዘየለ ከም ህሉ ጌራ ትጽውዕ እምነት ያ ነቲ ብዒንትኻ ዘይርአ ነቲ ብዒንትኻ ዘይትርእዮ ነቲ በታ ሓሙሽተ ህዋሳትካ ዘይትድህስሶ እትርእን ከም ህሉ ጌራ ጸዊዓ ድማ ከም ዝህሉ ትገብር እምነት ያ ሪኹም አሕዋት በዛ እምነት እዚኣ ክንመላለስ እንተዳ ጀሚርና ንሪኦ ጥራሕ አይኮነና አና ሓቂ እቲ ዘይራእናዮ በዛ እምነት እዚኣ ክንሪኦ ንኽእል ኢና እቲ ብኢድና ዘይኣተወ በዛ እምነት እዚኣ ኣብ ኢድና ክንእትዎ ንኽእል ኢና ምኽንያቱ እዛ እምነት እዚኣ ነቲ ዘየለ ምስ ሃለወ ይኮነትን ከም ህሉ ትጽውዖ ጌና ከይሃለወ ጌና ከይራእካዮ ከም ዘሎ ጌራ እትጽውዕ ከም ዘሎ ጌራ አክሽን ትወስድ ያ ሪኹም አሕዋት ንኣብነት እንተዳ ጥዕና ፈውስ ተዳ ትደሊልኹም ኮንኩም አምላኽ ይፈውሰኒ ኸውኒ ከም ዝፈውሰኑ ከአምላኽ ይኣምኑ ከም ምባል ወጪኹም እግዚአብሔር ከም ዝፈውሰኒ ኣምኑ ከም ምባል ወጪኺ ንፈውስኺ በዛ እምነት እዚኣ ርግጽ ግበርዮ ብፈውስኽን በዛ እምነት እዚኣ ሓቂ ግበርዮ ከም ዝተፈወሰት ሰብ ድማ አክሽን ውሰዲ ሪኹም እዛ እምነት እዚኣ ብግብሪ ትግለጽ እምነት ያ ብግብሪ ትግለጽ እምነት ያ ማለት ነቲ ዘየለ ሕጂ ከም ዘሎ አሜንካ አክሽን ትወስደላ እምነት ያ በዛ እምነት እዚኣ ነቲ ዘየለ ሕጂ ንዓና ሓቂ ከም ዝኸውን ክንገብሮ ንኽእል ኢና ምኽንያቱ እምነት ተስፋ ምግባር አይኮነን ኖኖ ንተስፋ ሕጂ ርግጽ ዝገብር እዩ ነቲ ብኢድካ ዘይኣቶ ኣብ ኢድካ ከም ዘሎ ዘረጋግጽ እዩ እምነት ማለት ሃሌሉያ ንኣብነት እንተዳ ሓደ ገዛ ገዚእኩም ናይቲ ገዛ ዝገዛእኩምሉ ወነንቱ ምዃንኩም መረጋገጽ ወረቐት ዶክሜንት ኣለኩም ነቲ ገዛ ሒዝኩሞ ትኸዱ ዲኹም ነቲ መረጋገጽ ግን ሒዝኩሞ ትኸዱ ኢኹም ንሰባት ገዛ ብኢድኩም ከም ዝኣተው ከተርእይዎም ትኽእሉ ኢኹም በየን ተርእይዎም በቲ ብኢድኩም ዘሎ መረጋገጺ ልክዕ እዛ እምነት እዚኣ ድማ ናይቲ ዘይትርእዮ ዘለኻ ናቱ ናትካ ምዃኑ መረጋገጺት እያ በዛ እምነት እዚኣ ልክዕ ከምቲ ንገዛኻ በቲ ናቱ ዶክሜንት ጌርካ ኣብ ኢድካ ዘእትኻዮ ታይትል ኢንዲድ ድብልዎ ብኡኡ ጌርካ ናትካ ምዃኑ ዘረጋገጽካ በዛ እምነት እዚኣ ድማ ኩሉ ኣብ ሕጂ ከተረጋግጽ ነቲ ዘየለ ሕጂ ከም ዘሎ ክትጽውዕ ትኽእል ኢኻ God kind of faith አሜን ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ
بسالسيت معلتي أملاخ كموتات كم زتنسؤ أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا لتصلوهم بتحمقوا حقوسكم بزيب تحت زلو أدراشانا كونتاكت قورنا يخوم سدليكم حاجز كن لأخلكم هنا شالوم